Happy Thanksgiving everyone. أنا خا እግዚአብሔር ዝገበረለይ ምስክሬብ ዘለኹ ምናልባት ናተይ ኩነታት ትፈልጦ ብዙሓት ስለ ዝነበርኩም ካብ 2013 ክሳብ መጨረሻ 2016 ዘጋጠመኒ ናይ ቃንዘብ ህይወተይ ዝነበረ ስለ ዝኾነ ኩላትኩም ትፈልጦ ይኹም በቲ ሽዑ ዘጋጠመኒ ኻ ብዙሕ ናይ ሚዛን መቕናስ ኣጋጢምኒ ስለ ዝነበረ ክሳብ 40 ፓውንድ ኣቢሉ ጎዲለ ስለ ዝነበርኩ ንኹሉ ሰብ ዝረአይ ነይሩ ማለት እዩ ስለዚ እግዚአብሔር ካው ኣውፅኡ ብህይወት ኣብዚ ተጣቢሉ ንዝለይ ኮነሲ በረኸተ ሓፍቲ ሂቡ እንደገና ሽኮሪና ዝኾነት ቆልዓ ሂብና ለእግዚአብሔር ብዙሕ ኸነ መስገኖ ግባእናይ እግዚአብሔር በሓቂ ሰናይ ከም ምግባር ከዓ ኣቋሪፁ ይፈለጥኒ ከም ድሕረ ባይታ ኾነ ንመታት ናይቲ ዝነበረኒ ቃንዛ ንሽተይ ክነግረኩም እቲ ቃንዛ ኣዝዩ ከቢድ ነይሩ ማለት እዩ ክሳብ ነፍሰይ ከም ኢዮብ ዝርያ ዓይነት ነይሩ ምክንያቱ 24 ሰዓት ዘየቋርፅ ኣብ ርእሰይ ኣብ ሕቆይ ኣብ ጻዕዳ እግሪ ስለ ዝነበረ ብጣዕሚ ከቢድ ነይሩ ተቃንዛ ማለት እዩ ካብ ምኽባር ዝተላዕለ ኻኒ 24 ሰዓት ነይሩ ተቃንዛ እንደገና ለይቲ እድቅስ ነይረ ክሳብ ናብ ቤተክርስትያን ክመጽእ ከለኹ ነታ መጽሓፍ ቅዱስን ክሰካማ ክዛብ ዘይስእን ነይረ ማለት እዩ ንሽተ ነገር ተልዕለ ክብደት ዘለዋ በቃ ተቃንዛ ነፍሰይ ኩሉ ካብ ላዕሊ ጀሚረ ክሳብ ታሕቲ ሽት ዝገብር ስለዚ ከቢድ ነይሩ ማለት እዩ ስዑ ድሕርቲ ሕማማይ ዝገበርኩ ንጥፈታት ከምቲ ኩላና ንገብሮ ማለት እዩ ንስሓ ማለት እዩ ምናልባት ዝነበረ ቃንዛ ካብ ብሓጢኣተይ ወይ በደለይ ከኮን ማለት እዩ ንስሓ ቅድሚ እግዚአብሔር እንደገና ናይ ጸሎትን ዝተፈላለዩ ኣብ ሕብረትና ግን ኣብ ካልእ ዝኾነ ናይ ዝነበረ ኮንፈረንሳት ብምኻዱን ስለ ሕማማይ ክፍወስ ጸልየ ብተወሳኺ ካልእ ናብ ሓካይም ብምኻድ ከዓኒት ዝግብኦ ናይ መርመራ ናይ ደም ናይ ራጂ ሲቲ ስካን ተኻልእ ናይ ክሳብ ነርቭ ዳሜጅ እውን ከይህልወኒ ዓይነት ናይ ነርቭ መርመራ ገይረ ኣብ ርእሲኡ ባዕለይ እውን ኣብ ኢንተርነት ብምኻድ ብዛዕባ ሕማማይ ፍትሽ ነይረ ማለት እዩ እንታይ ይጠንቁ ብኡ ከዓ ዝመሰለኒ ከዓ እቲ ኣመጋግባ ለውጢ ገይረ ካልእ ናይ ምንቅስቓስ ብምግባር እውን ኣብ ናይ ጂም ሜምበርሺፕ ምውሳድ ክሳብ 3 ግዜ ዝሰሙን ዝሕምሰሉ ሰዓታት ነይሩ ማለት እዩ ግን ዝኹሉ ምንም ለውጢ የምጻለይ ማለት መሊሱ ቋር ኣነ ተቃንዛይሲ ካብቲ ዝገደደሲ ናብ ዝገደደ ኸይድ ነይሩ ማለት እዩ ቶም ሓካይም ሽዑ መርሚሮም እቲ ኩሉ ምክንያት ምሳእንሉ ትጨናቕ ዳኣ ከይትኸውን ክብሉ ጀሚሮም ሕጂ በቲ መጀመርያ ኣነ ክጭናቕ ዝግብኦ ሰብ ኣይኮንኩን ምክንያቱ ብዙሕ ደገፍቲ ይዕረፍቲ ናይ ሕብረት ዝመላለሰ እሞ ክጭናቕ ዝግብኦ ሰብ ኣይኮንኩን ኢለ ነቲ ናይ ምጭናቕ ዝብል ከም ዋጋ ሃብኮን ማለት እዩ ግን ተቃንዛ እናገደደ ብዝኸደ መጠን ግን ምናልባት ዳ ጭናቕ ዳ ከይኮን ዝብል ከም ጭንቀት ኮይኑ መፅኡ ማለት እዩ ስለዚ ነዚ ነገር እዚ ካብ ምስልሳል ዝተልዓለ ከዓኒ እቲ ምጭናቕ ናይ ብሓቂ ኣብ ህይወተይ ዳርጋ ሪል ኮይኑ ማለት እዩ ብዛዕባኡ ክሓስብ ስለዚ ካብቲ ዝነበረኒ ናይ ቃንዛ ሽዑት እንታይ ኮይኑ ናብ ሓሳብ ምንዋፅን ናብ ተስፋ መውራፅን ከይደ ማለት እዩ እዚ ናይዚ ሳዕቤን ከዓ እንታይ እዩ ሽዑ ኣብቲ እምነት ከምስ ኣምላኽ ዘለካ ናብኡ ትሪክል ዳውን ዝገብር ማለት እዩ እንድሕር ኣብ ናይ ጭንቀት ደረጃ ተበፂኻ ማለት እዩ ሞ ተስፋ ክትቆርፅ እንተደኣ ጀሚርካ ማለት እዩ ሽዑ እንታይ ትምጠረ መጀመርያ እግዚአብሔር ስለ ምዃኑስ ኣሎ ድዩ ምጥርጣር ማለት እዩ ሕጂ እቲ እግዚአብሔር ከም ዘሎ ዝተፈላለዩ ፅሑፍ ብምንባብ ገለ ምግባር ኦኬ እግዚአብሔር ኣሎ ፅቡቕ ግን ባህሪኡ ዳኣ ከመይ እሞ እንድሕር ኣነ مسؤول لكم ناولكم دحر زساقم زساقت خوينسي ስለዚ ኣብቲ ባህሪ ገለ ጸገም ኩሉ ኣሎ ማለት እዩ ንዑ ኻ ተንብቦ ሕጂ እግዚአብሔር ጽቡቕ እንተ ዘይኮይኑ ኣብ ዓለም ናይ ጽቡቕ ስታንዳርድ የለን ማለት እዩ እግዚአብሔር እንድሕር ኣሊና ያወጽ ናይ ጽቡቕ ኣይኮነን ኢልና ስለዚ ጽቡቕ የለን ስለዚ ጽቡቕ ምዃኑ እግዚአብሔር ከዓኒ ተረድዮ ማለት እዩ ስለዚ ናበይ ዳ እሞ ስለዚ እቲ ወልድነተይ ምዝድሒረ ድሓር ድጠርጠርኮ ማለት እዩ ስለዚ ተወለድኩን ዘለኹ ኣነ ምክንያቱ ተወሊደ ተዝኸውን ስለምንታይ በዚ ዝሓልፍ ዘለኹ ዝብል ምጥርጣር መጽእን ማለት እዩ እግዚአብሔር መቸም ረዳእ ስለ ዝኾነ መጨረሻ ሽዑ ኣብ ለይቲ ሓደ ግዜ ቅንዘበሎ ብዝነበርኩ ግዜ ኣብ ሐዋርያ ጳውሎስ ንሰብ ቆሮንጦስ ዝበሎም ኣብ ምዕራፍ 10 ዘሎ ልዕሊ ዓመኻ ክትፍተን ሓርገካን ዝብል ቃል ለይቲ يغزولو نوركو ليتي تقال نابل بيمسي مالتي نما جمرا غزي شعوتي
فللي ترديت نايك على المجمرة شو مسئلنا مالتي شو እግዚአብሔር እንደحركم قال له حركم زي النسي زن نزل لنون يخول يزبل مسيمو استانم على فللي تقبر له جميرا مالتي نعيسان 4 ساعات قانزا زناورني المجمرة ጊዜ يخول يزبل او شيء مسمصه فللي قبر له جميرو مالتي እንደገና ካለ ነውልነት የዝምልከት ካኒ ያብ ያዕቆብ ዘላሃ ያዕቆብ በخور ፍጥረት መታን ኮን ኢሉ ከም ቃል ሐቂ ፍቃዱ ዘወለደኩም ዝብልካቲ ውሉድ መኻኒካ ዘረጋግጸኒ ዘቃል ዝመስመጸ በጣም ቃው ፍልሊ ገብረለ ጀሚሩ ማለት እዩ ስለዚህ በዚህ ዘልመደኒ ቲ ቃል አምላኽ ምዝካርን ምስትንታንን ዝብል ከም ሓደ አብዕዮ ገረ ጀሚረዮ ማለት እዩ መስገለ ሰው ሕዋት ኮይነ ቲ ቃል አምላኽ ምዝካርን ሜዲቴት ምግባርን ከም ክሳጊረዮ ስለዚህ መጨረሻ እግዚአብሔር ዝሐገዘን ነገራት ኢላቀሚጥ የዘለኹ መጀመሪያ ተቅሳት ምጽናዕን ምስትንታንን ዝብል እዩ ኣብቲ ምስትንታን ዝብል ከነስተንተን ከለና እግዚአብሔር ሰናይ መሆኑ ይበርሃልና እምነትና ዓቢ ምክንያቱ ቃል አምላኽ ኮመይ ዝብለና ምሽ እምነት ካብ ምንታይ ትመጽእ ዝብለና ካብ ምስማዕ ዝብለና ማለት እዩ ቃል አምላኽ ከነጽንዖን ከነንበቦን ከለና እምነትና ዓቢ ማለት እዩ بدعريو تبكرسوس زلني من النتكا مالتي هيوتنا بكرسوس تصوير الله بلنا مش دغنا خابس عرت نبلت مهنا خا ينغرنا سلازي تقال عملنا مديتيت نغبرو خلنا اذا خاف للي غير لي بدعريو اذا حجزني التحساسب اي كامالتي امتي حواري باولوس نسب فيليب ازبالو مالتي 4 8 تزلو تقال زياده قنبو بتعمي دس سلازونه بسترفع حواتي له حواري باولوس حق زبله رزنا زلوا زبله قنع زبله نصو زبله تفتاو زبله صبقور زلوا زبله قال دغنا انت خينو قال ندون انت خينو بو حسبو قبلمو زي 24 ساعه اندحرتي حسابي زمس كبركو اب هيوتي ريل دخونه لوط غير لي مالتي قال عايز حجزني حبرت ويتي فلوشيب زي اب حبرتنا زلو استفالالي حبرت نسول ولا حي ما خلو اقاري صيف لي نيري اسنو معلو حجزني مالتي እንደገና ሳሳይካ ከም ግሉጽነት ማለት ያፍቲ ሕብረት ተብነበር ኩሉ ምስተፋላለየ ሕዋት ነበርኩ ኩሉ ግዜ ብዛዕባ አጋጢም ነበረ ከም ዝራብ ተጠውይለ ይፈልጥኒ ማለት እዚ ግስማዕ ኣሎ ከም ዝኸውን ኣሎ ዝብል መስፊ ፍልልይ ገይርለይ ኣብ ርእሲ ኣኻኒ ታ ካውንስሊንግ ትብል ካኒ ቶም ሓካይም ትኩሉ ናይ ሕክምና ገይሮም ዝወዱ መለውጢ ምግባር ምሳበየ መጀመርያ ካውንስሊንግ ሳጀስት ገይሮም ላይ ነይሮም ግን ኣነ ካውንስሊንግ ናየድለኒ ዝብል ነገር እየ እንዳሕር ግን نت كونسلينغون كم حدا كوزهم زلنا ترديه كونسلينغ كأجرسون بتعمي حجازي وين رخيبة يوم مالتيو يا كابون كم زلنا اللومش بعرزي من تختفوسوا حدكم حياتكم تأمن زلنا اللوم زيتي بتعمي لو تزجبر اللي أبيه وتينيرو سلزي تي أبيه وتيز نبره أنا كم تسمع عن نبره ناي سجا كأنزات راينيرو زي أبيرجن كل نجار كل زفلت أو شيء قال أبي هوتي كأنزول لزقبو كحمل لزقبو نيرو مالتي سلزي تقانزاز مسأ من البات أنا كأنزات راي كوينة أو وش أيزنا برك زي أبيرك فوس وش أي فويسو كل انتنا فوسي غير اللي مالتيو أبزخاء كدسنا نايمس غانا ولد موهان زي معلتاوي إنجويز غوروز الله سلامن لعلو خل خاتي كاب مرة تاوسيو أم نايمس غانا هيوت كنبر حقي زني سلزي نوتم مستفل عليه بحمام مغنيات ويبخال مغنيات أب تسفى مورات ويغن أبكال زلهم زي أبيهر أزيو فواسي سلازوغانة بتي زغت مكم زلو بين يترحقوا نوع أملاح قربو سيس لويس تايلو غليز أوان سيس لويس بحال صحافي نعنزان تايلو غليز أو غارس ميغافون نيلو ويكا ناي أملاح مغلح يلو كانزا نا أملاح كأربن نا أملاح شاوت كبرو زلو نانا عينتي مو كانزا بيهوتم زلكم ناو እግዚአብሔር ተመለሱ እግዚአብሔር ይዝረድ ጸንልኩም ስለሰማኹኒ እዚህ መስክነኩም በዛጋታ ማነቶም በስተፈላለየ በጸሎት በኻለ ምግቢ ምስራሕ ገሊኦም ገዘኦም በሙሳድ ምግቢ አይነት ገዚኦም ዝሃቡኒ ገሊኦም ገዛ ምግቢ ሰሪሖም በስተፈላለየ ዝለገፉኒ ጸሎኹም ላይ በጣም እግዚአብሔር ኣዝዩ ይኽብርኩም ይባረኩም ይቀንልኝ